እዚ ትርእይዎ ሰብኣይ ነፍቃሪቱ ቅቕ ኣቢሉ ስጋኣ ንዕሩኽቱ ኣብሊዕዎ። ብሰንኪ ሸለልነቱን ሕምቀቱን ከኣ ኣብ ክሳዱ ቦምቢ ኣሲሮምሉ። ንሎሚ መዓልቲ ክልተ ስቶሪ ሒዘልኩም እየ መፅየ ዘለኹ። ሽሙ ቺክን ማን ይበሃል። ብኸመይ ቺክን ማን ከም ዝተባህለ ክነግረኩም እዩ። ስርሑ ሓሽሽ ምጥቃምን ምሻጥን እዩ። ሓደ መዓልቲ ሰባት ይላለ። ሲልቪያን ሾን ዝበሃሉ ፍቑራት ምስኦም ንኽነብር ይሓትዎ። ማለት ከም ሩሜት ኮይኑ ንኽነብር። ግን ምስኦም ንኽነብር ተኾይኑ ፍርቂ ሕሳብ ናይቲ ገዛ ክራይ ተኸፊሉ ጥራይ እዩ። ቺክን ማን ይሰማማዕ፣ ምስኦም ክነብር ይጅምር። ቺክን ማን ጃና ነገር እዩ። ኣተሓሳስብኡ ውፅእ ዝበለ ዓይነት ሰብ እዩ። እንታይ ይብሎም መስለኩም ንዕሩኽቱ? ኣነ ኣምላኽኩም ንዓይ ትሰግዱሉ ግዜ ክመጽእ እዩ። ክትከዶ ከላ ከኣ እሞ ኣነ እየ ፕሬዚደንት ኣሜሪካ ክኸውን ዝግብኣኒ ይብሎም። ብተወሳኺ ሓቀኛ ምስሊ ቺክን ማን እዚ እዩ። ኣርሓ ደርሆ ሒዙ እዩ ዝዛወር። ልክዕ ከም ድሙ፣ ከልቢ፣ እንስሳ ዘቤት ኣብ ገዛና ንከናኸኖ፣ ልክዕ ከምኡ እዩ ዝከናኸና። ብኸምዚ እዩ ኸኣ ቺክን ማን ተባሂሉ። ኣብዚ ሕጂ እዋን ቺክን ማን ደሓን ዝኾነ ህይወት ጀሚሩ። ሓደ ሓደ እዋን ብዙሕ ሓምልን ፓንኬክ ንሰርሕ ነቶም ግዳም ሓደር ኣዕሩኽቱ ሒዙሎም ይኸይድ ነይሩ። ለዋህ ሰብ ይመስል። እስከ ክንሪኦ ኢና። ካብዚ እዩ ዝጅምር እቲ ነገር። ሲልቪያን ሾውን ሪሌሽኖም እንዳሓርፈፈ ይመጽእ። ኩሉ ግዜ ባእስን ጭቕጭቕን። ድሕሪ እዚ እዚ ገዛ ገዲፍናዮ ንውጻእ ኢሎም ካብቲ ገዛ ይወጹ። ቺክን ማን እውይ እቲ ጉደይ፣ ከመይ ኢለ ደኣ እዚ ገዛ ክራይ በይነይ ክኸፍሎ ኢሉ ይጭነቕ። ብድሕሪኡ ግን ሓደ ሓሳብ ይመጸሉ። ምስኡ ዝነብር ሩሜት ክደሊ ይጅምር። ሽዑ ነዛ ጓል ይረኽባ። ሽማ ሞኒካ እያ ትበሃል። ሞኒካ ሳዕሳዒት እያ። ካብ ስዊዘርላንድ እያ መጽያ። ቺክን ማን ንሞኒካ ምስ ረኣያ ፍትው የብላ። ሞኒካ ከኣ ኣብቲ ሽዑ ሰዓት ትነብረሉ ገዛ ትደሊ ነይራ። ቺክን ማን ነዚ ተጠቂሙ ንገዛ ሒዝዋ ከዱ። ግን ርክብ ይጅምሩ። ሞኒካ ኩሉ ንብረታ ጠርኒፋ ናብቲ ገዛ ትኣቱ። ድሕሪ ገለ እዋናት ግን ሞኒካ ዝተፈላለዩ ወዳት ሒዛ ክትመጽእ ትጅምር። ቺክን ማን ብጣዕሚ ይዓብድ። ከመይ ኢላ ወዳት ሒዛ ትመጽእ ይብል። ግን ሞኒካ ንቺክን ማን ከም ሩሜት እያ ትሪኦ ነይራ። ወላ ካብ መጀመርታ ርክብ ይንበረና፣ ናተይ ናትካን ግን ኣብቂዑ እዩ። ኣነ ንስኻ ሩሜት ኢና ትብሎ። ቺክን ማን ነዚ ክቕበሎ ኣይከኣለን። ብጣዕሚ ይሓርቕ። ወግሐ ጸብሐ ጭቕጭቕን ባእስን ይኾኑ። ሞኒካ ነገር ምስ በዝሓ ካብዚ ገዛ ውጻእ ትብሎ ንቺክን ማን። ቺክን ማን ብጣዕሚ ይስንብድ። ኣነ እኮ እየ ናብዚ ገዛ ኣምጺኤኪ፣ ከመይ ኢለ እየ ድወጽእ ኢሉ ብጣዕሚ ይስንብድ። ካብዚ ንደሓር ካብ ልቡ ይጸልኣ። ናብ ኣዕሩኽቱ እንዳኸደ እዛ ሸይጣን ክቐትላ እየ ይብሎም። ቺክን ማን ጃና ስለ ዝኾነ ዝብሎን ዝዛረቦን ኣዕሩኽቱ ይኣምንዎን እዮም ነይሮም። ኣይ እዚ ኸኣ ወደይ ስቕ ኢሉ ኢሎም ይንዕቆ ነይሮም። ድሕሪ ገለ እዋናት ሞኒካ ብጣዕሚ ስለ ዝመረራ ንቺክን ማን ሕጂ ሕጂ ሳንጣኻ ጠቕሊልካ ካብዚ ገዛ ውጻእ ትብሎ። ከምኡ ምስ በለቶ ቺክን ማን ብጣዕሚ ሓሪቑ ሃንደበት ናብ ገለ ይቕየር። ብቦክስ ሃሪሙ ናብ መሬት የውድቓ። ገመድ ደልዩ ኣምጺኡ ኣሲሩ ቅጥቅጥ የብላ። በዚ ሕርቃኑ ስለ ዘይወጸሉ ካራ ኣምጺኡ 13 ግዜ ይወግኣ፣ ክሳዕ ትመውት ማለት እዩ። እዚ ኣይኣኸሎን፣ ናብ ሽቓቕ ሒዝዋ ከይዱ ልክዕ ከም በጊዕ ይጠባብሓ ኣብ ባኞ ማለት እዩ። ድሕሪ ገለ መዓልታት እታ መጀመርታ ንቺክን ማን ምሳና ንበር ኢላ ዝሓተተቶ ሲልቪያ ናብቲ ኣፓርታማ ትመጽእ። ኣብቲ ገዛ ምስ ኣተወት ኣብ ኪችን ኣብ ስቶቭ ዝተሰኽተተ ድስቲ ትርኢ። ውይ እንታይ ደኣ እዩ ሰሪሑ ደኣ ቺክን ማን ኢላ እስኪ ክጥዕሞ ኢላ ክፍት ኣበለት። ናይ ሞኒካ ርእሲ። What the fuck ኢላ ሰንቢዳ ዳጎየት ናብ ሽቓቕ ተኸደት። ኣብ ባኞ ኸኣ ዝገደደ ነገር ጸኒሕዋ። ኣካላት ናይ ሞኒካ ተጠባቢሑ እንዳወየት ንታሕቲ ትወርድ። ናብ ፖሊስ ኣይደወለት፣ ናብ ቺክን ማን እያ ደዊላ። ንራኸብ ትብሎ ይራኸቡ። ኣታ እንታይ ኢኻ ጌርካ? ቀቲለያ። ኣይሓሰዋን፣ ሓቂ እዩ ነጊርዋ። ሕጂ ሕጂ ኬድካ ናብቲ ኣፓርታማ እቲ ሬሳ ካብቲ ገዛ ተወግዶ ትብሎ። ቺክን ማን ንገዛ ይኸይድ ከጽሪ ይጅምር። ሓደ ሓደ ኣካላት ናይ ሞኒካ ቆራሪጹ ኣብ ፍሪጅ የቐምጦ፣ ሓደ ሓደ ኸኣ ኣብ ሻንጣ ገይሩ ኣብ ሓደ ባቡር ስቴሽን ኣጸጊዕዎ ይኸይድ። ዝተረፈ ኸኣ ኣብ ድስቲ ጠጢቑ የብስሎ። ዝገርመኩም ነገር ነዕሩኽቱ ክሳብ ሕጂ ይምግቦም ነይሩ። እቲ ዝምግቦም ከኣ መረቕ እዩ ነይሩ። እቲ መረቕ ከኣ ናይ ሞኒካ መረቕ እዩ። ነዕሩኽቱ ይነግሮም ነይሩ፣ ሞኒካ ቀቲለያ ይብሎም፣ ግን ኣይኣምንዎን እዮም። ምኽንያቱ ኣቐዲመ ነጊረኩም ነይረ እየ። ቺክን ማን ጃና እዩ። ዕላሉ ዘረብኡ ዝተሓዝ ዓይነት ሰብ ኣይኮነን። እዚ መረቕ ናይ ሞኒካ እዩ እናበሉ ይስሕቑ የባጭውሉ ነይሮም፣ ግን ኣይፈለጡን ንሶም። ድሕሪ ገለ እዋናት ግን መን ምዃኑ ዘይተፈልጠ ሰብ ናብ ፖሊስ ከይዱ ይሕብር። ሞኒካ ከም ዝሞተትን ቺክን ማን ከም ዝቐተላን ይሕብር። ፖሊስ ሽዑ ንሽዑ ከይዶም ነቲ ኣፓርታማ ይፍትሽዎ። ሲልቪያ ከኣ ጸዊዖም ቃል ንኽትህብ ይሓትዋ። ሲልቪያ ኩሉ እቲ ዝረኣየቶ ርእሲ ናይ ሞኒካ ኣብ ድስቲ ክበስል ከም ዝረኣየትን ኣካላታ ከኣ ተጠባቢሑ ኣብ ሽቓቕ ከም ዝረኣየትን ትዛረብ። ፖሊስ ሽዑ ንሽዑ ንቺክን ማን ኣብ ትሕቲ ቁጽጽር የእትውዎ። እዚ ሓቀኛ ቪድዮ ናይ ቺክን ማን እዩ። እንታይ ይብል ከም ዘሎ ስምዕዎ። The horribleness in which affect your body totally. ከምዚ ዝሰማዕኩሞ እዩ። ክገብሮ ዝነበረኒ እየ ገይረ ኢልዎም። ፖሊስ ልዕሊ እዚ ወላ ሓንቲ መረጋገጺ ኣይደልዮን። ንቺክን ማን ኣብ ትሕቲ ቁጽጽር ኣእትዮም ይኣስርዎ። እዚ ሓቀኛ ምስሊ ናይ ቺክን ማን እዩ። ረኣይዎ። ቺክን ማን። ቺክን ማን ብቕትለት ተኣሲሩ ናብ ቤት ፍርዲ ይቐርብ። ቤት ፍርዲ ግን ነጻ ኢኻ፣ ንስኻ ኣይቀተልካን ይብልዎ። ዋት? ብኸመይ? ገበነኛ ኣይኮንካን እኮ እዮም ኢሎሞ። ግን ልክዕ ከም ኣብ ኤርትራ ቅድስቲ ማርያም፣ ኣብ ኢትዮጵያ ኣብ ኣዲስ ኣበባ ከዓ ኣማኑኤል ዝበሃል ናይ ኣእምሮ ሕሙማት ዘለዎ ናብ ከምኡ ከይዱ ንኽእለ እዩ ተበይኑሉ። ቺክን ማን ጽሉል እዩ፣ ናይ ኣእምሮ ሕሙም እዩ። ግን ክሳብ ዝሓዊ ካብ ሕክምና ንኸይወፅእ ተፈሪዱ። እንተሓዊ ግን ክወፅእ እዩ። ሰከንድ ስቶሪ። እዚ ትሪእዎ ደሊቨሪ ዝሰርሕ ሰብኣይ ፒዛ ደሊቨሪ ንክገብር ይእዝዝ። ኣብቲ ዝተኣዘዞ ቦታ ምስ በፅሐ ግን እቲ ቦታ ብጣዕሚ ጸጥ ዝበለ ጽምዋ እዩ። ወላ ሓደ ሰብ ኣይነበረን። ሃንደበት ግን ሰለስተ ሽጉጥ ዝሓዙ ሰባት እንዳጎዩ ናብኡ ይመፁ። ኣፈራሪሖም ከዓ ኣብ ክሳዱ ቦምቢ ይኣስሩሉ። ወረቐት ከዓ ይህብዎ። ኣብቲ ወረቐት እንታይ ዝብል ጽሑፍ ነይርዎ? ዝኣዘዝናካ ተዘይጌርና እዚ ኣብ ክሳድካ ዘሎ ቦምቢ ክነባርዖ ኢና፣ ክንፍንጅሮ ኢና እዩ ዝብል ነይሩ። ምስኪናይ ደሊቨሪ ማን ዝፈልጦ ይብሉን። እንካ ሓዝ ኢሎም እዚ ሞዲፋይ ዝኾነ ሽትጋን ይህብዎ። ማለት ሽጉጥ እዩ፣ ግን ንኸይፍለጥ ብጽላል ዝተሰርሐ እዩ። ሓደ ካብቲ ወረቐት ዝነበረ ትእዛዛት ባንኪ ከይድካ ስረቕ እዩ ዝብል ነይሩ። ከም ዝከታተልዎ ነጊሮም፣ ሰዓት እውን ከም ዘይብሉ ነጊሮም ገዲፎም መኸዱ። ኣማራጺ ዘይብሉ ደሊቨሪ ማን ከዓ ናብ ባንኪ ከይድ ኣብ ፊቱ ዝነበረት ኣካውንታንታ ኣብ ወረቐት ዝተጻሕፈ 250,000 ዶላር ንኽትህቦ ይሓታ። እሳ ግን 8,700 ከም ዘለዋ ትነግሮ። ንሱ ንዕኡ ሒዙ ይኸይድ። ካልኣይ ዝነበረ ትእዛዝ ከዓ ኣብ ማክዶናልድ ኪድ ኣብ ትሕቲ እምኒ ንቐጻሊ ሚሽን ኣብ ወረቐት ተጻሒፉ ኣሎ እዩ ዝብል ነይሩ። ይኸይድ። ግን ቁሩብ ምስ ከደ ፖሊስ ይዕጅብዎ፣ ይከታተልዎ። ሰለስተ ሰባት ከም ዝከተልዎን ብሽጉጥ ኣፈራርሖም ኣብ ክሳዱ ቦምቢ ከም ዝኣሰሩሉ ይነግሩ። ፖሊስ ነቲ ቦምቢ ምስ ረኣዩ ብጣዕሚ ይስንብዱ። ካብ ነፍሲ ወከፍ ቦታ ከዓ ቦምቢ ዘምክኑ ሰባት ደው ኢሎም ይጽውዑ። ደሊቨሪ ማን ብጣዕሚ ነብሱ ትጭነቕ፣ ምኽንያቱ ንከታተለካ ኢና ስለ ዝበልዎ ፖሊስ ከም ዝሓዝዎ ተፈሊጦም እቲ ፈንጂ ኣብ ነብሱ ከሎ ከየባርዖ ብጣዕሚ ፈሪሑ፣ "በጃኹም ፍትሑኒ፣ በጃኹም" ኢሉ ይልምኖም። እቶም ፖሊስ ግን ይኣብይዎ፣ ኣይፈትሕዎን ማለት እዩ። እቶም ኣምከንቲ ቦምቢ ኣብቲ ቦታ ከይበጽሑ ከለዉ እቲ ቦምቢ ቀሪቡ ሰዓቱ ጢጥ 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 ክብል ይጅምር። ፖሊስ ካብቲ ጎኒ ደሊቨሪ ማን ይርሕቑ። እቶም ኣምከንቲ ቦምቢ ኣብቲ ቦታ ከይበጽሑ እቲ ቦምቢ ይባራዕ። በዚ ኣጋጣሚ ደሊቨሪ ማን ይመውት። እዚ ገበን ዝተፈጸመ ኣብ ኣሜሪካ እዩ። FBI ኣብ ዝኾነ ገበን ኣይሳተፉን እዮም። ኣብ ዓበይትን ፍሉያትን ከበድቲ ገበናት እዮም ዝሳተፉ። እዚ ገበን እዚ ከዓ ብጣዕሚ ዓብን ከቢድን ዘይተለምደ ስለ ዝኾነ FBI እቲ ጉዳይ ይሕዞ ማለት እዩ። መርሚሮም፣ ሰሊሎም፣ ከሊሎም ግን ዋላ ሓንቲ ፍንጪ ኣሰር ክረኽቡ ስለ ዘይከኣሉ ተስፋ ቆሪጾም ይገድፍዎ። ግን ተስፋ ኣብ ዝቆረጹሉ ሰዓት ሓደ ናይ ካንሰር ሕሙም ሰብ ንኽመውት ቁሩብ መዓልታት ዝተረፎም ናብ FBI ይደውል። ሓበሬታ ክህበኩም እየ ደዊለ፣ ግን ኣነ ምስዚ ጉዳይ ዘተሓሓዝ ወላ ሓንቲ ነገር የብለይን። ግን ነዚ ሓሳብ እዚ ዘምጽኦን ንዝዓለሞም ሰብ እፈልጥ እየ፣ ክሕብረኩም ይብሎ። እዛ ሰበይቲ ኣረጊት ንበላ። ናይዚ ኩሉ ገበናት ዋና እሳ ምዃኑ ይነግሮም። ኣረጊት እያ ይብሎም። ብዘይካ እዚ ገበን ከዓ ኣረጊት ነፍቃሪኣ ብመርዚ መሪዛ ቀቲላ እቲ ሬሳ ንክጉሕፈላ ንዓይ 2,000 ዶላር ከፊላትኒ ይብሎ። ፖሊስ FBI ማለት እዩ ቀልጢፎም ናብቲ ቦታ ከይዶም እቲ ሬሳ ይረኽብዎ። ንኣረጊት ከዓ ኣብ ትሕቲ ቁጽጽር የእትውዋ። ኣረጊት ያ ኣፍቃሪየ ኣነ እየ ብመርዚ ቀቲሉ ኢላ ትኣምን። እቲ ናይ ፈንጂ ነገር ግን ብፍጹም ኣነ ኢድ የብለይን ኢላ ድርቕ ትብል ማለት እዩ። FBI ተወሳኺ ሓበሬታ ስለ ዝደልዩ ናብቲ ናይ ካንሰር ሕሙም ሰብኣይ ይኸዱ። ግን ኦልሬዲ እሱ ንክመውት ክልተ መዓልቲ ተሪፎ ስለ ዝነበረ ሞይቱ ይጸንሖ። ምስኪናይ። ንከም በዓል እዚኦም ኣረሜና ሰባት ይበሃለሎም ማለት ድዩ? ኣረጊት በቲ ዝገበረቶ ገበን ኣፍቃሪኣ ስለ ዝቐተለቶ ኣብ ቤት ማእሰርቲ ትኣቱ። ድሕሪ 6 ወርሒ ግን መን ሕሹኽ ከም ዝበላ ምናልባት ካብዚ ዝሓሸ እስር ቤት ተቐይሩኒ ኢላ ክትናዘዝ ትመጽእ ምስ FBI ክትተሓባበር። ያ ነፍቃሪ ኣነ ቀቲልዮ መቕተልየ ምኽንያት ከዓ ነዚ ናይ ፈንጂ ገበን ንኽፍጽም ምስ ሓሰብኩ እሱ ስለ ዝፈለጠ ንፖሊስ ክሕብር ኢሉ ምስ ነገረኒ ንፖሊስ ከይሕብር ኢለ ቀዲመ ኣቢለዮ ትብሎ ማለት እዩ። ግን FBI ካልእ ቴሌፎን ይድወሎም ካብ ሓደ ቤት ማእሰርቲ። እቲ ሰብኣይ ድሓን መጣቆሲ ንበሎ፣ መጣቆሲ ዝበሃል ሰብኣይ ይድውለሎም። ብምሉኡ እዚ ናይዚ ገበን ሓሳብ ኣምጻኣይን ወዳኣይን እቲ ብካንሰር ዝሞተ ሰብኣይ ምዃኑ ይነግሮ። ኣረጊት ናብ ዝሓሸ ቤት ማእሰርቲ ንኽቕይርዋ ኢላ እያ ተናዚዛ። መጣቆሲ ከዓ ፍርዱ ተቐለለሉ ኢሉ እዩ እዚ ምስጢር ኣውፂእዎ። ግን እቲ ዘስሕቕ ነገር ብሓሽሽ እዩ ተኣሲሩ ነይሩ፣ ን5 ዓመት እዩ ተፈሪድዎ ነይሩ። በቲ ዝተዛረቦ ግን ተወሳኺ 40 ዓመት ተወሲኽዎ። ስቕ ጥዑም ምስ መኽደኑ ተኸፊትካዮ ዝጨኑ ዝበሃል እኮ ከምዚ እዩ። መጣቆሲ 45 ዓመት ስለ ዝተፈረዶ ምብስባሰይ ዘይተረፈኒ ደኣ ውሽጣን ውሻጣን ከውፅእ ኣለኒ ኢሉ እቲ ሓቂ ክናዘዝ ይጀምር። ዋና ዕላማ ናይዚ ናይ ፈንጂ ፕሮግራም ዘውፅኣቶ ኣረጊት ምዃና ይዛረብ። እቲ ምኽንያት ከዓ 250,000 ዶላር ስለ ዝደለየት እዩ። 250,000 ዶላር መድለይኣ ምኽንያት ከዓ እንታይ እዩ? ገምቱ እስኪ፣ ገምቱ። ወላ ሓደ ሰብ ክግምት ኣይክእልን እዩ። ፕሮፌሽናል ዝኾነ ቀታሊ ሰብ ስለ ዝደለየት፣ ኣሰር ከይገደፈ ክኸይድ ዝደሊ ሰብ፣ ክቐትል ዝኽእል ሰብ እያ ደልያ፣ ክትቆፅር እያ ደልያ። 250,000 ንዕኡ ዝኽፈል እዩ ነይሩ። ንመን እያ ክትቀትል ደልያ ሕጂ ኸ? እስኪ ሕጂ ኸ ገምቱ። ሕጂ እውን ክትግምቱ ይትኽእሉ ኢኹም። ነቦኣ መዓርያ፣ ነቦኣ ወላዲኣ ክትቀትል ስለ ዝደለየት እያ። ነቦኣ መቕተሊኣ ምኽንያት ከዓ ዝደለየቶ ምኽንያት ኣቦኣ ሚልዮነር እዩ፣ ብጣዕሚ ሃብታም እዩ። ስለዚ ነቦኣ ቀቲላ ናይ ኣቦኣ ሃብቲ ወሪሳ፣ በቃ እቲ ዕላማኣ ገንዘብ ንምሕፋስ እዩ ነይሩ። እቲ ኩሉ ግዳ መጣቆሲ ዝርዝር ብትን ኣቢሉ ኣውፂእዎ። ኣነ ግን እዚ ኮነን ገሪምኒ። እቲ ናይ መጀመርያ ፒዛ ደሊቨሪ ሰብኣይ ልክዕ ከም እቲ ናይ ካንሰር ሕሙም ሰብኣይን ከም መጣቆስን ተሰማሚዑ እዩ ኣትይዎ እዚ ጉዳይ። ግን ሸኺዑ እዩ ኣሽኪዖሞ። ፌክ ቦምብ ከም ዝገብሩሉ እምበር ሪል ቦምብ ከም ዝኣስሩሉ፣ ናይ ብሓቂ ቦምብ ከም ዝኣስሩሉ ኣይተሰማምዑን። 250,000 ትሰርቕ፣ 50 ንዓኻ፣ 200,000 ከዓ ንዓና ተባሂሎም እዮም ተሰማሚዖም ነይሮም። እሱ ግን ኣይፈለጠን፣ ናይ ብሓቂ ቦምብ ኣሲሮምሉ። ኣታ ኣነስ ክሓምቕ ብገዛእ ኢደይ ክሳደይ ዝሓንቕ ዝበለ ቶማስ እኮ ሓቂ እዩ። ከምዚ ምስ ረኸበ ሓቀኛ ምስሊ ኣረጊት እዚኣ እያ። ናይ ብሓቂ ኣረጊት እያ። ኣረጊት ሙሉእ ዕድሚኣ ኣብ ቤት ማእሰርቲ ንኽተሕልፎ ተፈሪዳ። መጣቆሲ ከዓ 5 ዓመት ተመሓይሽሉ 40 ዓመት ይእሰር ማለት እዩ። ኣነ ሓንቲ ነገር ክብለኩም፣ ኣብ ዝኾነ ይኹን እዋን ምስ ሰረቕቲ፣ ምስ ለያቡ፣ ምስ ዓመፅቲ፣ ምስ ቀተልቲ ሰብ ከይትሰማምዑ ብፍፁም ሓደራ። ሃ ኢልኩም ክሰምዑኒ ፀኒሕኩም፣ ግን ክሳብ ሕጂ ላይክን ሳብስክራይብን ዘይገበርኩም ሰባት ትህሉ ኢኹም። ላይክ ግበሩለይ፣ ሳብስክራይብ ግበሩ፣ ርእይቶ ሓሳብ ኮመንት ምስ ዝህልወኩም ከዓ ቦታ ኮመንት ግደፉለይ። ቻው፣ ብጣዕሚ እየ ዝፈትወኩም።